እዙይ ሬድዮ ኤረና ድምፅ ራዲዮ ኤረና እዩ። ዕለታዊ ዜና ውድብ ሕቡራት ሃገራት ኣብ ሱዳን ዝርከብ ዓቃብ ሰላም ሰራዊት ኢትዮጵያ ብናይ ካልእ ሃገር ሰራዊት ክትከኦ ከም ዝወሰነ ኣፍሊጡ። ኣብዚ እዋን እዚ ኢትዮጵያ ዘይሸራዊት ሃገር ኣይኮነትን፣ ስለዚ ካብ መሬት ሱዳን ክትወፅእ ኣለዋ ዝብል ጥርዓን ኣብ ወርሒ ታሕሳስ 2021 ካብ መንግስቲ ሱዳን ቀሪቡ እዩ። ብሓደ ወገን ሰራዊት ኢትዮጵያ ዶብ ሰጊሩ መሬትና እናወረረ በቲ ካልእ ወገን ሰላማ ምዕቃብ ክዋፈር ኣይክእልን እዩ ዝብል ሞጎት ካብ ሰበስልጣን ሱዳን ብተደጋጋሚ ክስማዕ ከም ዝጸንሐ እውን ይፍለጥ። ብሶኒ 23 ነሓሰ ሚኒስተር ጉዳያት ወጻኢ ሱዳን ማርያም አሳድቅ ምስ ፍሉይ ልኡኽ ውድብ ሕቡራት ሃገራት ኣብ ቀርኒ ኣፍሪቃ ኦንያንጋ ኣንያንጋ ኣብ ዝገበረቶ ርክብ ኣብ ከባቢታት ኣብየይ ዶብ ናይ ሱዳን ዝተዋፈረ ኣካል ዓቃብ ሰላም ዝኾነ ሰራዊት ኢትዮጵያ ኣብ ዝመጽእ 3 ወርሕ ካብቲ ሃገር ጠቕሊሉ ክስሕብ ኣብ ስምምዕ በፂሖም። ውድብ ሕቡራት ሃገራት ኣብ ወርሒ ሰነ ናይ 2011 ኣብ ደቡብ ሱዳን ብዝተኻየደ ዓሌታዊ ግጭት እዩ ኣብቲ ከባቢ ዓቃብ ሰላም ሰራዊት ክዋፈር ዝወሰነ። ኣብዚ እዋን እዚ ልዕሊ 3500 ወተሃደራት ኢትዮጵያ ኣባላት ዓቃብ ሰላም ኮይኖም ኣብ ሱዳን ተዋፊሮም ይርከቡ። ኣብ ትግራይ ኩናት ኣብ ዝተላዕለሉ ምስ ሰራዊት ተሰሊፎም ዝነበሩ ተወላዶ ትግራይ ካብ ኣህዱታቶም ወፂኦም ኣብቲ ሃገር መሰል ዕቑባ ክወሃቦም ምሕታቶም ኣብ እዋኑ ተገሊጹ እዩ። 14 ደቂ ኣንስትዮ ዝርከብኦም 120 ካብቶም ዕቑባ ዝሓተቱ ተወላዶ ትግራይ ናብ ማዓስከር ስደተኛታት ኣብ ዝተላእክሉ መንግስቲ ኢትዮጵያ ብኽድዓት ሃገር እዩ ከሲስዎም። ሶማልን ኢትዮጵያን ናብ ጸጥታ ክትሓባበራ ዘኽእለን መገዲ ንምንዳይ ርክብ መክያደን መንግስታዊ ማዕከናት ዜና ኢትዮጵያ ሓቢረን። ኣብቲ ላዕለዎት ኣዘዝቲ ሰራዊት ክልቲአን ሃገራት ብዕለት 23 ነሓሰ ኣብ ከተማ አዲስ ኣበባ ዘካየድዎ ርክብ ኣቐዲሞም ንዝበጽሑ ኣፈናዊ ስምምዓት ብዕምቀት ንምዝታይን ኣብ መንጎ ክልቲአን ሃገራት ዝህሉ ናይ ጸጥታ ምትሕጋዝን ዘተኮረ ምንባሩ ተሓቢሩ። ሓለቓ ስታፍ ሰራዊት ሶማል ዖዳዋ ዩሱፍ ራጌ ምስ ኢትዮጵያዊ መዘንኡ ብርሃኑ ጁላ ዘተ መክያዶም ዝጠቐሰ ወተሃደራዊ ዋሃብ ቃል ሶማል ብወገኑ ኢትዮጵያ አንጻር አልቃዒዳ ንዝካየድ ኩናት ንሶማል ትሕግዝ ስለ ዘላ ንሕና እውን ሓገዝ ክንህብ ሓላፍነት ኣለና ኢሉ። እንተኾነ ዝርዝር ናይቲ ኣብ ስምምዕ ዝተበጽሐ ጸጥታዊ ምትሕጋዝ ኣይተገልጸን። ከም ዝፍለጥ ኢትዮጵያ ምስ ዓቃብ ሰላም ሰራዊት ሕብረት ኣፍሪቃ ዝጥርነፉ ወተሃደራት ኣብ ሶማል ኣዋፊራያ። ንጫድ ብሕሱም ውልቀ ምልካዊ ስርዓት ዘመሓድር ዝነበረ ፕሬዚደንት ሑሴን ሃብረ ኣብ ሰኔጋል ኣብ ቤት ማእሰርቲ እንከሎ ከም ዝሞተ ኣጃንስ ፍራንስ ፕረስ ሓቢሩ። ሑሴን ሃብረ ብዕልዋ ካብ ስልጣን ክሳብ ዝተባረረሉ እዋን ኣብ ዝነበረ ዕድመ ስልጣኑ ከበድቲ ምግሃዝ ሰብኣዊ መሰላት ብምፍጻሙ እዩ ሕብረት ኣፍሪቃ ብዘቐሞ ፍሉይ ቤት ፍርዲ ንሕልፈት ዝተፈርደ። ሃብረ ኣብ 1982 ስልጣን ድሕሪ ምጭባጡ ገበናት ኩናት፣ ገበናት አንጻር ሰብኣውነት፣ ምስዋር ዜጋታት፣ ሰብ ኣብ ዘይፈልጦ ቤት ማእሰርታት ምድጓን ዝርከቦም ሓያሎ ክስታት እዩ ቀሪቡሉ ነይሩ። ብጭካንኡ ኣፍሪቃዊ ፒኖሼ ዝብል ቅጽል ስም ወፂዎ ዝነበረ ሃብረ ብሞት ልዕሊ 40,000 ዜጋታት እውን ክስ ቀሪቡሉ እዩ። ንሱ ብተወሳኺ ዓድታት ብምቅጻል ፍሉይ ቅያ ፈጺሞም ንዝበሎም ወተሃደራቱ ደቂ ኣንስትዮ ከም ሽልማት ብምሃብ ኣደዳ ዓመፅ ብምዃን ንስቓይን መግረፍትን ጥራይ ዘገልግሉ ቤት ማእሰርታት ብምስፍሕፋሕ እውን ይኽሰስ እዩ። ኣብ 2016 ናህጉራዊ ቤት ፍርዲ ገበነኛታት ጉዳይ ሑሴን ሃብረ ቀሪቡሉ ክነሱ ተገዳስነት ብዘይምርኣዩ እዩ ሕብረት ኣፍሪቃ ናይ ገዛ ርእሱ ጊዜያዊ ቤት ፍርዲ ኣብ ሰኔጋል ብምቋም ነቲ መስርሕ ፍርዲ ኣካይድዎ ዝብል ትንታነ ኣብ እዋኑ ተዋሂብዎ እዩ። ሑሴን ሃብረ ኣብ ሰኔጋል ኣብ ዝርከብ ቤት ማእሰርቲ እንከሎ እዩ ብኮቪድ-19 ተለኺፉ ኣብ መበል 79 ዓመቱ ሞይቱ። ዜና ኣብዚ ይፍጸም። እዚ ሬድዮ ኤረና ድምፅ ራዲዮ ኤረና እዩ። ዳግማይ ሰላምታና ተቐበሉ ክቡራት ሰማዕትና። ካብ ዝቐፂሉ ብዓወት ኣረጋይ ዝዳሎ ኣፍሪቃ ብሰሙን እዚዩ ክቐርብ ሰናይ ምክትታል። ምዕራብ ኣፍሪቃ ፍትሒ ጎዲልና በዝብሉ ቀርሰንቲ ኒጀር ደልታ ይርበሽ። ኣህጉር ኣፍሪቃ ብባህርያዊ ጸጋታት ኣዝያ ሃብታም እያ። ዓመታዊ 9.6 ሚእታዊት ናይ ነዳዲ ፍርያት ተቐርብ፣ 9 ሚእታዊት ፕላቲኒየም፣ 9 ሚእታዊት ኮባልት፣ 50 ሚእታዊት ወርቂ፣ 2 ካብ 3 ኢድ ማንጋኔዝ፣ 35 ሚእታዊት ዩራኒየምን ካልእ ማዕድናትን ተፍሪ። ኣብ ኣፍሪቃ ዝፈሪ ማዕድናት ይኹን ነዳዲ መንግስታት ይኹና ኩባንያታት ዓመታዊ
ቢልዮናት ዶላራት ኣታዊ ይረኽባሉ እንተኾነ ኣብ መብዝሕተን ሃገራት ካብ ማዕድናት ይኹን ነዳዲ ዝተረኽበ ኣታዊታት ተመሊሱ ኣብ ህዝቢ ወፍሪ ኣይካየደሉን እዩ ከም ውፅኢቱ ድማ ሚልዮናት ኣህዛብ ኣብ ሃብታም መሬት ተቐሚጦም ክነሶም ኣብ ድኽነት ይነብሩ ናይ ዝኣብነት ኣህዛብ ኒጀር ደልታ ደቡብ ናይጀርያ እዮም እዞም ኣህዛብ ፈለግ ኒጀር ናብ ኣትላንቲካ ውቅያኖስ ኣብ ዝጽንበረሉ ጫሌዳታት ወሓይዝ ደልታ ዝቕመጡ ኮይኖም መሬቶም ልሙዕ ንሕርሻ ዝምችእ ብማይ ጽሩይ ዓሳታት ዝፈርየሉ እዩ ነይሩ እቶም ኣህዛብ ድማ ብውፅኢት ሕርሻን ዓሳን ይናበሩ ነይሮም ኣብዚ ሕጂ እዋን ግን ብሽቕለት ኣልቦነት ኣብ ናይጀርያ ኣብ ቀዳማይ ተሰሪዖም ዓድታቶም ትሕቲ ቅርጽን መሳለጥያታትን ዘይብሉ ኮይኑ ተሪፉ ማያቶምን ናይ ሕርሻ መሬቶምን ብነዳድን ኬሚካላትን ተበኪሉ ይርከብ እዚ ዝኾነሉ ምኽንያት ኣብ ኒጀር ደልታ ነዳዲ ድሕሪ ምርካቡ እዩ መርካብ ነዳዲ ንኣህዛብ ኒጀር ደልታ መራቓ ዘይኮነ መርገም ይኾይኑ ናይጀርያ ኣብ ትሕቲ መግዛእቲ ብሪጣንያ እናሃለወት እዩ ኣብ ኒጀር ደልታን ኣብ ስግር ባሕርን ዕቑር ሃብቲ ነዳዲ ከም ዘሎ ክረጋገጽ ክኢሉ ካብ 1958 ኣትሒዙ ድማ ብሼል ዝተባህለ ናይ ኔዘርላንድስን ቢፒ ዝበሃል ናይ ብሪጣንያ ናይ ነዳዲ ኩባንያታት ክቕዳሕን ናብ ንግዲ ክውዕልን ጀሚሩ ድሒረን ድማ ከም ሞቢል ቴነኮ ጋልፍ ኦይል ሼቭሮንን ኣጂፕን ዝኣመሰላ ዓበይቲ ኩባንያታት ነዳዲ ዓለም ተቋደስቲ ሃብቲ ነዳዲ ናይጀርያ ኮይነን ዕደና ነዳዲ ናይጀርያ ልዕሊ 60 ዓመታት ኣቕፂሩሉ ዘሎ እዋን መንግስትን ዓለም ለኻውያን ኩባንያታትን ካብዚ ዕደና ቢልዮናት ዶላራት ከሲበን እዚ ግን ብዋጋ ዜጋታት ናይጀርያ ብፍላይ ድማ ደቀባት ኒጀር ደልታ ይኾይኑ ዝተረኽበ ናይ ቢልዮናት ዶላራት መኽሰብ ተመሊሱ ኣብቲ ነዳዲ ዝዕደነሉ ከባቢታት ተዋፊሩ ነዜጋታት ዕድል ናይ ስራሕ ክፈጥር ኣይከኣለን ትሕቲ ቅርጺ ከም ኣብያተ ትምህርቲ ሆስፒታላት መንበረ ኣባይቲ መጓዓዝያን ካልእን ኣይተሃንፀን ብሓፈሻ ማሕበረ ቁጠባዊ ለውጢ ኣየምፅአን እቲ ዝበኣሰ ድማ ካብ ናይ ዕደና ቦታታትን ቱቦታትን ዝለሓኸ ሚልዮናት በራሚል ነዳድን ኬሚካላትን ንማያት ኒጀር ደልታ በኪሉ ዓሳታት ቀቲሉ ኣብ ዝሕረስ መሬት ሰሪቡ መሬት ፍርያምነት ከይህልዎ ዓንቂፉ ኣህዛብ ኒጀር ደልታ ወሓይዝ ንዝስተ ማይን መሕፀቢ ኣካላትን ዝጥቀምሎም ብምዃኖም ንሕማም መንሽሮን ናይ ቆርበት ሕማማትን ኣቃሊዕዎም ህዝቢ ኒጀር ደልታ ተኸፋሊ ጸጋታት ሃብቲ ነዳዲ ክኸውን ካብ ድኽነት ክናገፍ ብዝተፈላለየ መገዲ ንመንግስቲ ናይጀርያ ጻውዒት ከቕርብ ጸኒሑ እንተኾነ ጸማም እዝኒ ተዋሂብዎ ወይ እውን ኣዝዩ ውሑድ ቆላሕታ ተገይሩሉ ኣብ ናይጀርያ ብሓፈሻ ብልሽውና ስዕሩር ብምዃኑ ዞባ ኒጀር ደልታ ካብ ካልእ ከባቢታት ናይጀርያ እቲ ዝበዝሐ ሽቕለት ኣልቦነት ዘለዎ ዝበዝሕ ኣብያተ ትምህርታቱ ኮፍ መበሊ ወንበር እውን ዘይብለን ኮይነን ተሃኒፀን ዝርከበን ሆስፒታላት ኣምቡላንስ እውን የብለንን ብከላ ነዳዲ ብልሽውና ተሓዊስዎ ዝተሰልዐ ውሑድ ባጀት እውን ኣብ ጁባ ውሑዳት ካብ ምእታው ሓሊፉ ለውጢ የምፅአን በዚ ዝተጠቕዑ ገለ ደቀባት ኒጀር ደልታ ዕጡቓት ጉጅለታት ብምቋም ሽግራቶም ብሓይሊ ክፈትሕዎ ጀሚሮም ንሳቶም እውን ሳዕሪሮም ናብ ገበነኛታት ጉጅለታት ተቐይሮም ኣብ መጀመርያቶም ኣብ ወሓይዝ ኒጀር ደልታ ብፈጣናት ጀላቡ ዝንቀሳቐሱ ዕጡቓት ካብቲ ቦታት ነዳዲ ነዃላት ቀዲዶም ነዳዲ ብምስራቕ ብመሸጣ ዘይሕጋዊ ነዳዲ ክናበሩ ጀሚሮም ብኸምዚ ገባብ ኣብ መጀመርያ 2019 ጥራይ 22 ሚልዮን በርሚል ተሰሪቑ ኣብ ጸሊም ዕዳጋ ተሸይጡ እቶም ዕጡቓት ጉጅለታት እቲ ዝሰረቕዎ ነዳዲ ኣብ ማእከል ኣትላንቲካዊ ውቅያኖስ ንዝጽበኦም ዓበይቲ መራኽብ ብሕሱር ዋጋ ክሸጥዎ እንከለዉ እቶም ሰብ መራኽብ ድማ ናብ ሃገራት ምዕራብ ኣፍሪቃ ላቲን ኣሜሪካን ኤሮጳ ክሳብ ኤስያ በዘይ ሕጋዊ ኣገባብ የሰጋግርዎን ይሸጥዎን ካብ 2016 ኣትሒዙ ዋጋ ነዳዲ ክሓስር ብምጅማሩ ዕጡቓት ኒጀር ደልታ ካብ ዝንቀሳቐስሉ ደልታ ሓሊፎም ኣብ ማያት ወሽመጥ ጊኒ ኣትላንቲካዊ ውቅያኖስ መራኽብን መርከበኛታትን ብምጭዋይ ናይ ቅርሰና ስራሕ ተተሓሒዞሞ ንሳቶም ኣቐዲሞም ቅርሰና ብውሑድ ዓቐን እኳ የካይዱ እንተነበሩ ምሕሳር ዋጋ ነዳዲ ግን ብዝያዳ ክደፍኡሉ ደፋፊእዎም ማያት ወሽመጥ ጊኒ ምዕራብ ኣፍሪቃ ንሃገራት ላይቤርያ ኣይቮሪኮስ ጋና ቶጎ ቤኒን ናይጀርያ ካሜሩን ኢኳቶሪያል ጊኒን ጋቦን ኮንጎ ክሳብ አንጎላ ዝሽፍን ኣዝዩ ሰፊሕ ማያት እዩ እዚ ማያት ሃገራት ኣፍሪቃ ኣብ ንሓድሕደንን ምስ ካልኦት ሃገራት ዓለም ንግዲ ዝገብራሉ ጽዑቕ ናይ መራኽብ ምንቅስቓስ ዝግበረሉ እዩ
ዕጡቓት ጉጅለታት ኒጀር ደልታ ናይ ንግዲ መራኸብን ባሕረኛታትን ብምጭዋይን ጅሆ ብምሓዝን ሚልዮናት ዶላራት ገንዘብ ቤዛ ወይ ከፊልካ ምድሓን ኣታዊ ክረኽቡ ከም ዝኽእሉ ብምርድኦም ካብ 2017 ኣትሒዞም ዝበዝሕ ምንቅስቓሳቶም ኣብ ቅርሰና ድሂቦም ይሰርሑ ኣለዉ። እቶም ዕጡቓት ፈጣናት መራኽብ ተጠቒሞም ኣብ ዓበይቲ መራኽብ ብምጽጋዕ ብመሳለል ብምድያብ ባሕረኛታት ይጨውዩ። ዝጨወይዎም ባሕረኛታት ናብ ጫካታት ኒጀር ደልታ ይወስድዎም። ኣብ ኾይኖም ድማ ነቶም መርከበኛታት ነጻ ክገድፍዎም እንተኾይኖም ሚልዮናት ዶላራት ናይ ቤዛ ክፍሊት ይሓቱ። በዚ መገዲ ድማ ኣታዊታት ይረኽቡ። እቶም ዕጡቓት ኣብ ዝሓለፈ ጥሪ ናይ ዝሒዝናያ ዘለና ዓመት ንኣብነት ሓንቲ ናይ ቱርክ መርከብ ብምጭዋይ 15 ሰባት ጅሆ ሒዞም ኣብቲ መስርሕ ሓደ ቱርካዊ ተቐቲሉ። እቶም ዝተጨውዩ ድማ ክንደይ ምዃኑ ብምስጢር ዝተታሕዘ ሚልዮናት ዶላራት ምስ ተኸፍሎም ናጻ ወፂኦም። በዚ ኣገባብ ቀርሰንቲ ዕጡቓት ኒጀር ደልታ ካብ 2020 ንድሓር ጥራይ 180 ባሕረኛታት ክጨውዩ እንከለዉ ካብ 2011 ንድሓር ድማ 900 ዕጡቓት ተጨውዮምን ናይ ቤዛ ገንዘብ ተኸፊልዎም ተለቒቖምን እዮም። በዚ መሰረት ወሽመጥ ጊኒ ኣብ 2021 ኣብ ዓለም እቲ ዝበዝሐ ቅርስና ማለት 97 ሚታዊት ካብ ቅርስና ዝተኻየደሉ ከባቢ ኮይኑ ኣሎ። ዕጡቓት ቀርሰንቲ ኒጀር ደልታ ንቫይስ ዝተባሃለ ማዕከን ዜና ብዝሃብዎ መግለጺ ብምስራቅ እንወስዶ ነዳዲ ንብረትናን ንብረት ህዝብናን እዩ። ህዝብና ጠሚና ሃለወ ካብ መሬትና ንብረት ጽዒነን ዝወፃ መራኽብ ስቑኢልና ኣይክንርአንን ኢና ይብሉ። ንሳቶም ብተወሳኺ ብሰንኪ ኣብ ማያትን መሬትን ዝለሓኾ ነዳዲ ህይወት ሓረስቶትን ገፈፍቲ ዓሳን ዓንዩ እዩ። ካብ ኣብ መሬትና ዝፈሪ ሃብቲ ተቋደስ እንተኾይንና እሞ በንጻሩ ናብ ድኽነት እንተተቓላዕና ጉዳይና ብሓይሊ ምፍታሕ እንተዘይኮይኑ ካልእ ምርጫ የብልና ንብሉ። ንሳቶም ብተወሳኺ ኣቦታትና ተወፂዖም ንሕና ተወፂዕና ሕጂ ግን ደቅና ክውፅዑ ኮፍ ኢልና ንርአን ኢና ብምባል ደቆም ዝወርስዎ ክህልዎም ግዴታ ከም ዝኾነ ይሕብሩ። ናይጀርያ ብብዙሕ መዳያት ናይ ኣፍሪቃ ደርማስ ጎብለል ተባሂላ ትጽዋዕ። ምኽንያቱ እታ ሃገር ኣብ ኣህጉር ኣፍሪቃ ዝበዝሐ ህዝቢ ትውንን፣ ነዳዲ ብምፍራይ ኣብ ቀዳማይ ደረጃ ትስራሕ፣ ብቁጠባዊ ሓይሊ ድማ ዝዓበየት ብምዃና። እታ ሃገር ብተወሳኺ ዝዓበየ ናይ ዘይቲ ተምርን ካካዎን ንግዲ ውፅኢት ሕርሻ ኣብ ኣፍሪቃ ቀዳማይ ዝኾነ ናይ ፊልሚ ኢንዱስትሪ ኖሊውድ ካብታ ሃገር ሓሊፉ ኣብ ዓለም ጽልዋ ዝገብር ዘሎ ናይ ሙዚቃ ንግዲ፣ ናይ ክዳውንቲ ፋሽን ኢንዱስትሪን ካልእን ናይ ኣገልግሎት ኢንዱስትሪ ዝዓበየላ ዘሎ ሃገር እያ። መዓስ እዚ ጥራይ ናይጀርያ ወርቂ፣ ሓፂን፣ ከሰልን ከምኡውን ሓያሎ ሚነራላት ዝሓቖፈ ባህርያዊ ሓብቲ ትውንን ኣብ ኣፍሪቃ ዝሃብተመ ሰብ ቢልዮነር ኣሊኮ ዳንጎቴ ኣብኣ ዝቕመጥ ዓመታዊ ሓደስቲ መንስያት ሰብ ሃብትን ወነንቲ ትካላትን እተፍሪ ሃገር እውን እያ። እታ ሃገር ነዳዲ ብምፍራይ ኣብ ዓለም ኣብ መበል 12 ደረጃ ትስራዕ፣ መበል 75 ሚታዊት ባጀት መንግስቲ ድማ ካብ ኣታዊ ነዳዲ ይርከብ። እንተኾነ ነዚ ኩሉ ዝተጠቕሰ ሃብቲ ንውሑዳት ዘገልግል ዝበዝሐ ህዝቢ ኣብ ትሕት መነባብሮ ዝነብር ኮይኑ ኣሎ። ብመሰረት መጽናዕቲ ዓለማዊ ዓጸቦ ወርልድ ፖቨርቲ ክሎክ ካብ 196 ሚልዮን ዝበዝሑ ህዝቢ እታ ሃገር 48 ሚታዊት ማለት 9 ሚልዮን ህዝቢ ኣብ ትሕት መነባብሮ ጥራይ ዘይኮነ ኣብ ኣዝዩ ዝተሓተ ድኽነት ብትሕቲ $2 ንመዓልቲ ይናበር። ናይጀርያ ሃብታም ሃገር ክነሳድኣ ንምንታይ ንህዝባ ክትቀልብ ዘይከኣለት ዝብል ሕቶ ኣብ ሓንጎል ሓያሎ ሰባት እዩ ዝመጽእ። ሓደ ካብ ቀንዲ ሽግር መንግስቲ ናይጀርያ 75 ሚታዊት ባጀቱ ካብ ኣታዊ ነዳዲ ዝጥቀም ብምዃኑ እዩ። እዚ ድማ ዋጋ ነዳዲ ክጎድል እንከሎ መንግስቲ እታ ሃገር ናብ ቁጠባዊ ዝሕተላ ይሽመም። መንግስቲ ካልእ ኣታዊ ስለ ዘይብሉ ዋጋ ነዳዲ እንተዘይከቢሩ ካብ ዝሕታለ ምውፃእ ይኸብዶ። እቲ ካልእ ድማ ኣብታ ሃገር ግቡእ ምሕደራ ነዳዲ ብዘይምህላው እዩ። ዋላ እውን ዋጋ ነዳዲ ክባብ ዝብለሉ ግዜ ኣታዊታት ነዳዲ ናብ መግቢ ተቐይሩ ናብ ከስዒ ህዝቢ ክሳብ ዝበፅሕን ናብ ምህናፅ ትሕቲ ቅርፂ ኣብያተ ትምህርቲ፣ ሆስፒታላትን ካልእን እውን ከምቲ ዝድለ ኣይውዕልን እዩ። ነዚ ኣመልኪቱ መንግስቲ ዝህቦ ምኽንያት ድማ ንደሞዝ ሰራሕተኛታት ከፊለዮ ካብ እዋን ቁጠባ ድስካለ ዝተለቃሕኩ ወዕዳ ከፊለሉን ካልእ ዝብልን ምኽንያት ይርከቦም። እንተኾነ እቲ ሓቂ ካልእ እዩ። ወርልድ ፖቨርቲ ክሎክ ነዳድን ናይ መሸጣ ኣታዊው ቢልዮናት ዶላራትን ኣበይ ይኣቱ ብዝብል ኣብ ዝገበሮ መጽናዕቲ ብኸምዚ ዝስዕብ ይገልጾ። መብዛሕትኡ ነዳዲ ናይጀርያ ኣብ ማያት ኒጀር ደልታ እዩ ዝርከብ።
ኣብቲ ደልታ ኣዝዩ ውሕድ ዕደና ነዳዲ ብናይ ውሽጢ ሃገር ኩባንያታት ክካየድ እንከሎ እቲ ዝዓበየ ዕደና ብከም ሼል ዝኣመሰላ ዓበይቲ ዓለም ለኻውያን ኩባንያታት እዩ ዝካየድ። ንኣብነት ኩባንያ ነዳዲ ሼል 400 ዕደና ነዳዲ ናይጀርያ የካይድ። እንተኾነ እቲ ሃገር ንመጻረይ ነዳዲ ሪፋይነሪ ዝኸውን እኹል ትሕተ ቅርጺ ዘይትውንን ብምዃና ተን ኩባንያታት ዘይተጻረየ ነዳዲ ብቐጥታ ናብ ካልኦት ሃገራት ይሸጥኦ። ናይጀርያ ተገምጢላ ቢልዮናት ዶላራት ብምኽፋል ዝተጻረየ ነዳዲ ካብተን ሃገራት ትገዝእ። ናይጀርያ ብተወሳኺ ሃገራዊ ኮርፖሬሽን ነዳዲ ኣለዋ። እዚ ኮርፖሬሽን ኣብ መንጎ ናይጀርያን ዓደንቲ ኩባንያታትን ዝግበር ውዕላት ይኣቱ። ኣብ ውሽጢ እቲ ሃገር ዝግበር መሸጣታት ይቆጻጸር። ሓፈሻዊ ኦዲት ዝገብር ባዕሉ ተጻዋታይ ባዕሉ ዳኛ ብምዃኑ ብዝተፈጥረ ብልሽውና ቢልዮናት ዶላራት ኣበይ ከም ዝኣተወ ኣይፍለጥን እዩ። ኣብ 2016 ጥራይ እቲ ኮርፖሬሽን ብዝገበሮ ብልሽውና 16 ቢልዮን ዶላር ናብ ካሳ መንግስቲ ከኣቱ ዝነበሮ ገንዘብ ጠፊኡ ተባሂሉ ተመሓላሊፉ። ኣብ ማዕከናት ዜና እቲ ሃገር 20 ቢልዮን ዶላር ጠፊኡ 30 ቢልዮን ዶላር ጠፊኡ ዝብል ዜና ካብ ግዜ ናብ ግዜ ክስማዕ ልሙድ እዩ። ሃገራዊ ኮርፖሬሽን ነዳዲ ናይጀርያ ብተወሳኺ ኣብ ልዕሊ ዕደና ዝገብራ ኩባንያታት ጥቡቕ ናይ ምቁፅጻር መስርሕ ስለ ዘየካየድ እተን ኩባንያታት ናይ ዝዓደንኦ ብዝሒ በርሚል ኣትሒተን ጸብጻብ ክህቦን ከለዋ በቲ ዝሃበኦ ቁፅሪ ትሑት ቀረጽ የኽፍለን። በዚ ምኽንያት ድማ ካልእ ቢልዮናት ዶላራት ናይ ህዝቢ ገንዘብ ከይተኣከበ ይባኽን። ብኸምዚ ቀዲሙ ዝተጠቕሰ ገባብን ኣብቲ ሃገር ብልሽውናን ጉዕዙይ ምሕደራን ገንዘብ ህዝቢ ናብ ጥቕሚ ህዝብን ምምዕባል ትሕተ ቅርጽን ክውዕል ኣይጸንሐን። ኣብዚ ሕጂ እዋን ኣብ ልዕሊ መንግስቲ ናይጀርያ ብዝግበር ዘሎ ጸቕጢ እቲ ምምሕዳር ሓድሽ ኣገባብ ምሕደራ ነዳዲ ከም ዘተኣታቱ ተመባፂዑ ኣሎ። እንተኾነ ሓያሎ ተንተንቲ ፖለቲካ መንግስቲ ናይጀርያ ኣብ ዘበኑ ብውልቀ መለኽቲ መሓደር እኳ እንተነበረ ክገብሮየ ኢሉ ዝኣትዎ መብፅዓ ኣዝዩ ዝደንጎየን ትግባርኡ ዘጠራጥርን እዩ ክብሉ ይገልጽዎ። ዕጡቓት ቀርሰንቲ ኒጀር ደልታ እምበኣር ኣብዚ ሕጂ እዋን ኣብ ገበን ተዋፊሮም እኳ እንተሃለዉ ናብኡ ከምርሑ ዘገድዶም ግን ን60 ዓመታት ዝቐጸለ እኩብ ድምር ብልሽውናን ዝለሓኾ ነዳዲ ዝፈጠሮ ብከላን እዩ። ኣብ ማያት ሶማል ቅርሰና ኣብ ጠርዙ በፂሕሉ ዝነበረ እዋን ብቐይሕ ባሕሪ ንዝሓልፍ ኣብ ዓለም ሓደ ካብ ዝዓበየ ናይ መራኽብ ንግዲ ኣብ ሓደጋ የእትዩ ብምንባሩ ሓያላን ሃገራት ዓለም ኣብ ትሕቲ ሙሉእ ደገፍ ባይቶ ጸጥታ ሓይልታት ባሕሪ ኤውሮጳ ኣሜሪካን ኤስያን ብምትሕባር ኣዝዩ ከም ዝቕንስን ብውቢሉ ደው ከም ዝብልን ገይሮኖ እየን። ኣብ ምብራቕ ኣፍሪቃ ብሶማላውያን ዕጡቓት ሳዕሪሩ ዝነበረ ቅርሰና ኣብዚ ሕጂ እዋን ናብ ምዕራብ ኣፍሪቃ ዝተሰጋገረ እዩ ዝመስል። እንተኾነ ሃገራት ምዕራብ ኣፍሪቃ ከም ናይ ሶማል ዝፈረሰ መንግስቲ የብለንን ተባሂሉ ስለ ዝእመን እተን ሃገራት ባዕላትን ክፈትሖ እዩ ትፅቢት ተገይሩ ዘሎ። እንተኾነ ሃገራት ምዕራብ ኣፍሪቃ ዝሰርሑ መንግስታት እኳ እንተሃለወን ምዕቡል ናይ ሓይሊ ባሕሪ ሰራዊትን መራኽብን ዘይውንና ብምዃነን ቅርሰና ንምክልኻል ናይ ኤውሮጳዊ ሕብረትን ኢንተርፖልን ናይ ስልጠና ሓገዝ ክወሃበን ጀሚሩ ከም ዘሎ ይግለጽ። ሓያሎ ናይጀርያውያን ተዓዘብቲ ኣብ ወሽመጥ ጊኒ ዝካየድ ዘሎ ቅርሰና ብወታደራዊ ሓይሊ ዘይኮነ ውሕስነት መግቢ፣ ዕቤት ማሕበራዊ ቁጠባን ምምዕባል ትሕተ ቅርጽን ህዝብታት ኒጀር ደልታ ብምርግጋጽን ስራሕ ብምፍጣርን ጥራይ ደው ክብል ከም ዝኽእል እምነቶም ይገልጹ። ኣብ ዝሓለፈ ቅንያት ጓል ኣንስተይቲ ክትመርሕ ዘይወሓጠሎም ኣለዉ ብምባላ መዛረቢ ማዕከናት ዜና ዝኾነት ፕሬዚደንት ታንዛንያ ሳምያ ሱሉሁ ሓሰን ደቂ ኣንስትዮ ተጻወቲ ኩዕሶ እግሪ ሰፊሕ ኣፍ ልቢ ስለ ዝውንና ንመርዓ ዝኾና ሰሓብቲ ኣዋልድ ኣይኮናን ብምባላያ ብሓያሎ ወገናት ትንቀፍ ዘላ። ሳምያ ሓሰን ኣቐዲማ ፕሬዚደንት ኮይና ምስ ተመርፀት ሓያሎ ካብ ትመርሖ መንግስቲ ከይተረፈ ጓል ኣንስተይቲ ክትመርሕ ዝብል ኣምር ከም ዘይኣመንዎ ወይ ክኸውን ኣይክእልን እዩ ኢሎም ዝኣምኑ ከም ዝነበሩ፣ እዚ ድማ ልሙድ ኣፍሪቃውን ዓለማውን ባህሊ ከም ዝኾነ ሓቢራ ነይራ። ገለገለ ሰባት እውን ጓል ኣንስተይቲ ክትመርሕ ፍጹም ከም ዘይወሓጠሎም፣ እዚ ግን ኣብ ኣፍሪቃ ጥራይ ዘይኮነ ኣብ ሓያሎ ሃገራት ዓለም ዋላ እውን ኣብተን ሓያላት ዝበሃላ ከም ሕቡራት መንግስታት ኣሜሪካ ዝኣመሰላ ሃገራት ብምጥቃስ ሂላሪ ክሊንተን ኣንጻር ዶናልድ ትራምፕ ኣብ እትወዳደረሉ ዝነበረት እዋን ክትዕወት ዝለዓለ ትፅቢት እኳ እንተነበራ ጓል ኣንስተይቲ ብምዃና ግን ሓያሎ ሰባት እምንቶ ስለ ዘየንበሩላ ከም ዝተሰዓረት ገሊጻ። ደቂ ኣንስትዮ ዝበለፃ መራሕቲ ክኾና ከም ዝኽእላ ከነርእዮም ኢና ዝበለት ፕሬዚደንት ሳምያ ናይ ምዕባለን ብልጽግናን መደባት ብምውፃእ ንመነባብሮ ህዝቢ ብቐጥታ ዝጸልውን ዝቕይሮን ህጹጻት ዛዕባታት ብምድሃብ ለውጢ ከም ዝመጽእን ሰባት ድማ ነቲ ለውጢ ምስ ተዓዘቡ ናይ ደቂ ኣንስትዮ መንፋዓት ከም ዝኣምኑ ከም ዝኾኑ
ገሊጻ ነይራ እንተኾነ ሕጂ ደቂ ኣንስትዮ ተጻዋቲ ኩዕሶ እግሪ ማርኽቲ ኣይኮናን ብምባላ ንሳ ንባዕላ ኣብ ልዕሊ ደቂ ኣንስትዮ እምነት ከም ዘይብላን ደቂ ኣንስትዮ ባህ ዝበለን ስፖርት ክጻወታን ባህ ዝብለን ስራሕ ክሰርሓን ዘይወሓጠላ ተባሂላ ትግለጽ ኣላ ፕሬዚደንት ሳሚያ ስሉሕ ሓሰን ደቂ ኣንስትዮ ተጻወቲ ኩዕሶ እግሪ ምስ ካልኦት ደቂ ኣንስትዮ ከተወዳድረን እንከለኻ ወዲ ከም ዝመስላ ብሰንኩ ድማ ንመርዓ ዘይመረጻ ብምዃነን ከይተመርዓዋ ይተርፋ ክትብል ተኣምን መንግስቲ ኢትዮጵያ ማሕበራዊ መራኸቢታት ነጥቕሚ ኢትዮጵያ ኣይሰርሓን ኣለዋ ብምባል መንግስቲ ናይ ገዛ ርእሱ ናይ ማሕበራዊ መራኸቢታት መድረኽ ከማዕብል ከም ዝኾነ ገሊጹ ዳይሬክተር መርበብ መራኸቢ ኣገልግሎት ሹመተ ጊዜው ማሕበራዊ መራኸቢታት ከም ፌስቡክን ትዊተርን መሳርሒ ፖለቲካ ከም ዝኾነን ኣንጻር ጥቕምታት መንግስቲ ኢትዮጵያ ይሰርሕ ከም ዘሎን ሓቢሩ ንሱ ፌስቡክን ትዊተርን ሓያሎ ንመንግስቲ ዝድግፍ ትሕዝቶታት ከም ዝዓፀዋን ከም ዝደምሰሳን እዚ ድማ ኮነ ኢልካ ኣንጻር መንግስቲ ዝተወስደ ስጉምቲ ምዃኑ ሓቢሩ ኢትዮጵያ ድማ ካብዚ ንምግልጋል ብኩሉ መዳያቱ ዋላ ንዋትስኣፕን ዙምን ክትክእ ዝኽእል ናይ ቪድዮን ጽሑፍን መልእኽትታት ዘመሓላልፍ መድረኽ ብውሽጣዊ ዓቕሚ ክስራሕ ምዃኑ ሓቢሩ ዝኸበርኩም ሰማዕትና ናይ ሎሚ ኣፍሪቃ ብሰሙን እዚ ትሕሶና በዚ ተዛዚሙሎ ዝመጽእ ሰሙን ብኻልእ ትሕሶ ይራኽበና ሰላም ቅነ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና سلام كمي تقنيو فتوى تغاتل تمدب تطعم سريديرنا زيتو الربع زغربلكم مدبكم مدب تطعميو نلمون كم تلمود نعخم يخوبني زبن لا تحس تدالينا أب مدب ساعتنا ترغبنا لنا كسافت سامي مدبنا مسانا حبيركم بخبر خص أنحزو قدماكم أدالونا أغراب المدب تسفيت يوهانسي سناي مكتتال راديو إيرنا أسرته أمرو بدانيال بيتروس أب علم كباكال سأسر سبات بات حساس باس تأسري بزحو أتزعابي بيت مأسرتي أب بايتا زيكونه أب رأسول سبيزلو أمرو خارئي وزيفلت نجار كرئن كسألنا فكرلو عين غزر أي من بارلو مديو كينو عين خازلو سألت أمرو خام من بارجهن فوليز قبركا دنك تعمريو ريخها زيت فلت مسلنات كان مرأي تبقس كلهم أتقبرهم أبو أمر خاص سأل كايميم زلخاين أبراك عقب كانت زيك إلو دخم سألي ويون قدب سألة أمرو سلا زلكايو زلخاين تسألي كايو زمار الريبل كان كينت لهم يتنوبرو زلخان منبار أبو أمرخا انتهى اللو سانيو نا أمرخا قنحيو لكع كمتي مسلا جايناويان ملكع كحما انتغينو مستيات زباء سيبل كان زبلو ننابرخا سأل كاي سألي حما انتغينو مسوسيت زباء سيبل كان أتم كتكونو مسأل كاي مسألي مقيار ترايزد ليكا حلفكا صبح انتاي كم اتخون كنقركاي كألينيو ناي حلف هيوتكا أسر كتكون تجميركا لو من عاخز خوم بوتا إلان أبلو مزهلو مخنياتون يبلكان كابتو أندخين عبي بيت مرتوخين نازلو حلفنا ايو أب حلفنا بزقبرنا يمجيقاتات ننفسنا خم بداليت كوزيرنا نخصصنين نبر أب هيوت اتقدم ايك تكبر زلوو نفسي قريتايو حلفكا قداسي كونن مبال زي كونس حلفكا أبلومي يابس حكاين مبالي لومي صبصب غيركا تعصو طراي زلكا انت ينتكا بتلمخا زي كونه بلومي زلكا تحساس باي زغلاص نسبات نعلمن نفتارن زغدسوم اب زلكا نبابران
ኩርናዕ ጠመተን እምበር ትማሊ ዝነበረካ ኣይኮነን እንጸባጸበካ እውን የሎን እቲ እንኮ ጸባጸበካን ካብኡ ንኸይትወፅእ መመሊሱ ዝኸሰካ ኣእምሮኻ እዩ ንድሕሪት ምጥማት ብዙሕ ግዜ ሞት እዩ ዝወለድ ሕሉፍ ህይወትካ ብሎም መጺኻ ከኣስረካ ይተፍቅደሉ ሕሉፍካ ጽባሕ እንታይ ከም እትኸውን ከእንፍተልካ ይክእልን እዩ ምኽንያቱ ሕሉፍ ስለ ዘይቅየር ጽባሕካ ዝምቅር ብሎም ዘለካ ተሓሳስባ እዩ ሰባት ንዓኻ ዝልክዕሉ ምዕቃን የብሎምን ንስኻ ልዕሊ እቲ መዐየርናቶም ኢኻ በት ሰባት ዝህቡኻ ፍርዲ ንነብስኻ ይትንበራ ጸሓፊ ዳንኤል ጴጥሮስ ምንጪ መጽሓፍ ንስኻ ሓደ ካብ ብዙሓት ኢኻ ሬድዮ ኤረና ንሓዳርኪ ብቕዕቲ ዲኺ ንበዓል ቤትኪ ንፈጣሪ ንምእዛዝን ጸሎት ንምግባርን ዘይትደፋፍዮ እንተደኣ ኾይንኪ ከምኡውን ሰናይ ዘይኮኑ ተግባራት ንምሕዳግ ዘይተበራትዕዮ እንተ ኾይንኪ ንስኺ ንሓዳር ብቕዕቲ ይኩንክን በዓል ቤትኪ ናብ ቤቱ ኸኣቱ እንከሎ ዝጀመርክዮ ስራሕ ገዲፍኪ ንዑ ንምቕባል ድልውቲ እንተዘይኮንኪ ከምኡውን ኣብ ገጹ ዝረኣኽዮ ናይ ድኻም ስምዒት ብኽምስታኺ ልቡ ዋረስሪስኪ ዘይተጥፍዮ እንተ ኾይንኪ ንስኺ ንሓዳር ብቕዕቲ ይኩንክን ንበዓል ቤትኪ ኣብ ገዛ ኸሽንኪ ዘይትምግብ እዮ ኣብ ፈቕዶ ቤት መግቢ ዝምገብ ክዳውንቱ ኣብ ቤት ሕፅቦ ዝሓጽብ ምስ ዝኸውን ንስኺ ንሓዳር ብቕዕቲ ይኩንክን በዓል ቤትኪ ኣዝዩ ሓሪቑ ኽንሱ ኣፍኣፉ እናመለስክን ብዓውታ እናጨደርክን ተሓርቕዮ እንተደኣ ኾይንኪ ንስኺ ንሓዳር ብቕዕቲ ኣይኮንክን ምስ በዓል ቤትኪ እናተቐመጥቂ ኣካላትክን ልብስኽን ንጹህ ምዘይከውን ንዕኡ ዝማርኹ ልብስታት ዘይትለብስን ጥዑም መኣዛ ዘለዎ ሽቶ ዘይትልከይን እንተ ኾይንኪ ንስኺ ንሓዳር ብቕዕቲ ይኮንክን ምስ በዓል ቤትኪ ኣብ እትኰራረዩሉ ግዜ ናብ ናይ ስድራ ቤት ወይ እውን ናብ ኣሕዋትኪ ኾነ መሓዙትኪ ቤት ብምኻድ ትህወኺ እንተደኣ ኾይንኪ ንስኺ ንሓዳር ብቕዕቲ ይኮንክን ናይ በዓል ቤትኪ ስድራ ኣኽብሮትክን ፍቕርኽን ዘይትርእዮም እንተደኣ ኾይንኪ ንስኺ ንሓዳር ብቕዕቲ ይኮንክን ንበዓል ቤትኪ ምስ ካልኦት ሰብኡት ተወዳድርን ዝፈትዎን ዘይፈትዎን ፈላሊኺ ዘይትፈልጢ እንተ ኾይንኪ ንስኺ ንሓዳር ብቕዕቲ ይኮንክን ንሓዳር ብቑዕ ዲኻ ድሕሪ ፈጣሪ ላዕሊ ዝኾነ ይኹን ነገር ንበዓልቲ ቤትካን ደቅኻን ዘይተቐድምን ሓላፍነት ዝጐደለካን እንተ ኾይንካ ንስኻ ንሓዳር ብቑዕ ኣይኩንካን ንበዓልቲ ቤትካ ፍቕርኻ ዘይትግልጸላ ኣኽብሮትካ እውን ዘይተርእያን እንተ ኾይንካ ንስኻ ንሓዳር ብቑዕ ኣይኩንካን ናይ በዓልቲ ቤትካ ቐዳማይ ኣድናቒ ምዃንካ ዘይትርድዕን መልኪዐን ወቂባን ክትርእያ ዘይትደልን ኣዝኻ ተጠራጣርን እንተ ኾይንካ ንስኻ ንሓዳር ብቑዕ ኣይኩንካን በዓልቲ ቤትካ ክትዛረብ እንከላ ብጽሞና ዘይትሰምዓ ሽግራታን ምፍታሕ ዘይትጽዕርን እንተ ኾይንካ ንስኻ ንሓዳር ብቑዕ ኣይኩንካን ሓጐስካ ሓዘንካ ኣብኣ ዘለካ ቅሬታውን ከይተረፈ ብግልፂ ዘይተካፍላን ኣብ ቤትካ ዘጋጥመካ ኩራን ምግርጫውን ብምዝርራብ ዘይትፈትሕ ከምኡውን ንበዓልቲ ቤትካ ተኾርያ እንተ ኾይንካ ንስኻ ንሓዳር ብቑዕ ኣይኮንካን ንበዓልቲ ቤትካ ኣካላዊ ድኻምን ሕማምን ከምኡውን ተፈጥሮኣዊ ወርሓዊ ቐጨውጨውን ክስማዕ እንከሎ ዘይትንከባኸባን ስሊኣ ዘይትሓስብን እንተ ደኣ ኾይንካ ንስኻ ንሓዳር ብቑዕ ኣይኮንካን ናይ በዓልቲ ቤትካ ቤተሰብ ምስ እተኽብሮምን እተፍቅሮምን በዓልቲ ቤትካ ኣብ ልዕሊኻ ዝነበራ ፍቕሪ ከም ዝውስኽ ዘይርዳእካ እንተ ኾይኑ ንስኻ ንሓዳር ብቑዕ ኣይኮንካን በዓልቲ ቤትካ
ሕያውት ቃላትካን በጽሬት ዝተሓለወ ኣካላትካን ልብስኻን ከምኡውን ጥዑም መኣዛ ዘለዎ ሽቶ ሰብነትካ ከም ዝማርኽዋ ዘይርዳእካ እንተኾይኑ ንስኻ ንሓዳር ብቑዕ ኣይኮንካን። ንበዓልቲ ቤትካ ኣብ ዝረኸብካያ ኣጋጣሚ ፍቕርኻ ዘይትገልጸላ ኣዝያ መልክዐኛ ጓል ኣንስተይቲ ምዃና ዘይትነግራ እንተኾይንካ ንስኻ ንሓዳር ብቑዕ ኣይኮንካን። ፈጣሪ ዝተባረኸ ሓዳር ይሃብኩምን ይሃብክንን። ብፍቄ ቺሞኒ ካብ ኣምሓርኛ ዝተተርጎመ። እዚ ሬድዮ ኤረና ድምፂ ራድዮ ኤረና እዩ። ይትረፈኒ ብጸጋይ ነጋሲ መድናንኪ ዝፈጠሮ ምስሊ ንቋሕታይ አንጊስወስ ህዋሳተይ ሞይቶሙኒ ህይወት ገላቢጣትንያ ቃልኪዩ ዘይሃስስ ቃል ልቢ ወድ ሰብ ንፍቕሪ ክቐትሎ ካርኡ ምሳሓለ እዩ። ናይዚ እኹል መረዳእታ ኣነ ኣለኹኺ ኪንዮ ፍጹምነት ሓሊፈ ገርህናይ ምሸጥኩ ሕጂ መልክዐይ ኣብ ምንዳይ ዝዛውን ዘለኹ ፍጡር ስንፍናይ ክሓብእ ህይወት ከም ዝጌራትኒ ከም ዝባይ ብልኔ እኳዳ ንስንፍናይ ብንብዓት ማሊ ገይረ ኣብ መጽሓፍ ህይወተይ ስንዶ ብርግጽ ዝበልክዮ ሓቂ ዘንጸባርቕ እዩ። ኣብ ዘለኽዮ ክለ ዕድመ ንፍቕሪ ተነፊይኪ ክትነብሪ ምውሳንኪ ዝተደበቐ ዛንታ ህይወት ከም ዘለኪ በፂሐ ኣለኹ። ይኹን ደሓን ቃሕታን ሕቕታን ኣብ ሓደ ህሞት እንተዳእ ተጓኒፎም ዝተፈራረቐ ውፅኢት እዩ ዝርከቦ። ምናልባት ክትርሕቅኒ እንተዳእ ወሲንኪ እናፍቀረ ፍቕሪ ዝንፈጎ ፍጡር ምዃነይ ክቕበሎይ ክስከፍን እየ። ንዘሎ ማሕለኻ ህይወት ብሓደ ኾይንና ክንፈትሖ ዳ እምበር ንመስገደል ሕሰመይ ቀንጥጥልያ ኣይብልን። ተሓሰብኪ ኢኸ ብርሃንኪ ጸልሚትኪ ብርሃነይ ክትፈጥሪ እዚ ዓመፅ ጥራሕ ዝብሎ ድሓር ከዓ ሓርነታዊ እምበር ዓማፅ ይኮንኩን ዝገሸ ቐልብኺ ኣይምለስን እዩ ዝብል እምንተ የብለይን። ግዜ ፈጣሪ መለሳ እዩ ግዜ ዝልውጦ የለን ዝብል እምንቶ እንተለኪ ሕሉፍ ናብ ቅድሜኺ ኾይኑ ኣነ ኸየ ክብለኪ እዩ። ንሕለኽላኽ ህይወት ዘይነብብ ፍጡር ኣይኮንኩን ንምስለይ ኣብ ግዜ ዝረኽቦ ባህገይ ሳሕቲ ድማ ባህጊ ፍጡራት ነቢበ ዘይጸግቦ መጽሓፍ ውሽጠ እዩ። መን እዩ ስቓይ ፍቕሪ ዘይፈተነ ቁስልኺ ኻሕዌ እነኹ ኣነ ህይወት ወዲ ሰብ ብዙሕ ግዜ መድመይቲ ይበዝሖ እሞ ንቁስሊ ህይወት ድማ ብሓደስቲ ምዕራፋት ናይ ህይወት ይፍውሶም። ዝሓለፍናየ ስቓይ ፍቕሪ በዚ ተፈጢሩ ዘሎ ምድራኽ ንፈውሶ እየ ዝብል ብርኣይ እታ እንኮነ ሓጐሰይ ንቐንዛይ ንምስለይ ትጸዊ ፍጥርቲ ስምዒተ እያ። ደርፊ ብርሃም ንዓይ ህያውያን እዮም ስለ ዝኾኑ እየ ድማ ምስኦም ዘውግእ ኣይፋልክን ሓላለይ ቀረብኒ ሓላል ይትረፈኪ ይትረፈኒ ምባል ይትረፈኪ ይትረፈኒ ምባል ካብ ዓለም ኣግላለ ይትረፈኪ ኣብ ሕሉፍ መቕንዛው ቃንዛኽ መሳኽቲ ልበይ ፈቒቑ እመፃኒ እሞ ቕንዞ ደበስ ንጹህ ልቢ ፍቕሪ እዩ። ምናልባት ንውሳነኺ ዘይክልውጥ ኣኽእል እዩ። እዚ ዝብለኪ ግን ንምሉእ ህይወተይ ተሓቲተ ዝምልሶ ድምፂ ውሽጠ እዩ። ንቓሕታኽን ድልየትክን ኣይክሕንኩለክን እየ እኳ ደኣ ትብዓት ዝዓጠቐት ሄዋን ኮንኪ ክትነብሪ ባህገይ ደጊመ ዝብሎ እንተሎ ይትረፈኪ ይትረፈኒ ምባል እዩ። ዝገሸ ቐልበይን ዝተቖራረጸ ስእሊ ንእስነተይን ኣብ ምድላይ ዘለኹ ዝተረበሸ መንፈሰይ ርግኣቱ ወናድ ኣለኹ። እዚ ኑዛዜ ፈቃድ ልቢ እዩ። ሓቀኛ ዕምቆት ፍቕሩን ምምዛን ድማ ናትኪ ግደ እዩ። ኣብ መገሻ ኣለኹ ዘይውዳእ ጉዕዞ ይጓዓዝ በቃ እንታይ ደኣ ናይ ባህር ለውጢ ኣጋጢሙኒ ኣሎ ኣብ መንጎና ኣቱም ተባሂልና እንታ ክበሃል ኣመና ኸቢድኒ ነጥረ ሓሳበይ
ملأت كابسانة اسكيت رفدحن اتم انتايسي نحن تخليت ولا تخن كأيما كسلا زي دلي قال كيدان حونة بتيخكا فقرين تداخوين حريخا كل يترف ديخ زبالكي اوف إنها مرركات وحط زي قال دليتي راح انت زايدو تقاقل لخاتب للنمبر نحل في حنيقكي فرد كتب ليو ندعي ولا ندينك عدو أبزندن مانو ما أنا خمس دي بمعدو زفانو كان موزيك أنا موزيك كنا تأريز وعل سحدر زولهو كم أسل زخونكو يخا مثلني مستات مالي بحق فايز نبركي لومية معدو زلغي بمن قدي بعلت معدو دارف سلومن هايلة بيلي كان زايز قلص زلغو وأنا خمس دي بمعدو زفانو يحلفنا عندنا نزانتا زخون وشتنا زقرو أي سقرنا عندنا أخي سنكر أوان جرام تقافيفنا قدا حكي بقولعن زي قولعن مصحف زأكل زانتا اللونا أمو ولا انت أبيسي مالت فقري نحلفنا كيني حاسور زدربيو انت قينو زي الناس حالو دخمة منفس ورن اللو منادق لبي نقنق إلو حريهي أقدمي خنت أمر سلزحلنكو زانتا هيوتي هادش جبلو تداو قينو زي ترف أوفوشت أي مس فقر خزين أبر ولا كواي ترفكي كبل انت حلنكو حلفنا بسألم كيس حاف ساقيه ناق فرق إلى الأخو قد حاكي إيه فكرك إيه مفكرت راح زي كونس كينو مفكروهن كابز فكرك أدما ساوي سأقاي نقاسي راديو إرنا فتوات تغتاتلت مدبنا بزقرمنا لكم تحسوا عاقبكم من تزانيكم كتكونوا تستنى قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتها ويوان قربلكم تلليوات صحفات مزلو بتلمون دادراشانا نابريدي إرنا @gmail.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أب نايمل اختصاص انك تقد فلاي كم تخقلو كزغاخركم دالي بسترفه بزمس ربوع أبت مساسال ساعتين بستفليت حسن كساب نراخب تطعمو مس راديو إرنا عبز مدبزي لمحبراوي هيوت زنصبارغو صحفات قتمتات درستاتن وازاتاتن زغربو خوينم اب هيوت نزقاطمو صقماتنا فتاتحو من عملخختانا معلتاوي هيوتنا تذكروتات نسنتن كالي ناطمامتانا بولقاوي هيوتنا نانصبارغه ززناقعن مخرطات زلقسن مدبيو تطعمو مس راديو إرنا